ንሓሙስ 4 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ብቐዳምነት ኣርእስተ ዜና። ኣብ ቴካ ኣፍሪቃ ንመፍረ ኦክስጅን ዘገልግል ጸሓያዊ ጸዓት ኣብ ሆስፒታል መንደፈራ ተኺሉ። ፕሬዚደንት ኢሳያስ ኣፈወርቂ ናይ ኣምባሳደራት መረጋገጺ ተቐቢሉ። ኲናት ዩክሬን ደው ንምባል ዝተኻየደ ዝርርብ ዕዉት ከም ዘይነበረ ተገሊጹ። ኬንያ ኣብ ልዕሊ ወታደራት ብሪጣንያ ዘቕረበቶ ዝርዝር ክሳዊ ጾታዊ ዓመጽ ተገሊጹ። እስራኤል ፍልስጤማውያን ብመስመር ራፋሕ ክወጹ ኣፍቂዳ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ብምግባር ስድራና ንክትኾኑ ብኽብሪ ይዕድመኩም። ኣብ ቴካ ኣፍሪካ ንመፍረ ኦክስጅን ዘገልግል ጸሓያዊ ጸዓት ኣብ ሆስፒታል መንደፈራ ተኺሉ። ኣብ መወከሲ ሆስፒታል መንደፈራ ኤርትራ ንመፍረ ኦክስጅን ዘንቀሳቕስ ጸሓያዊ ጸዓት ከም ዝተኸለ ዋና ኣካያዲ ስራሕ ኣፕቴክ ኣፍሪካ መትከል ዘርኣይ ሓቢሩ። እቲ ሆስፒታል ካብ 2003 ክሳብ 2005 ተሃኒጹ ኣብ 2006 ስርሑ ዝጀመረ ኮይኑ፣ ካብ መላእ ዞባ ደቡብ ንዝመጹ ተሓከምቲ ኣብ ርእሲ ዝህቦ ኣገልግሎት፣ ብፍላይ ድማ ኣብ ሕክምናታት ፌስቱላን ዓይንን ብደረጃ ሃገር ከም መወከሲ ሆስፒታል ዘገልግል እዩ። እዚ ብሚኒስትሪ ጥዕናን መሻርኽቲ ኣካላትን ተመዊሉ ብኣፕቴክ ኣፍሪካ ዝተተኽለ ብርሃን ጸሓይ ተጠቂሙ ጸዓት ዘመንጩ ፕሮጀክት 251 ኪሎዋት ጸዓት ዘመንጩን 460.8 ኪሎዋት ንሰዓት ጸዓት ዝዕቅብን ባትርን ዘለዎ ምዃኑ መትከል ይገልጽ። ኣብ ኣስመራ ዝርከብ ፋና መፍረ ኦክስጅን ከም ቀንዲ ምንጪ ኦክስጅን ንነዊሕ ዓመታት ዝጸንሐ ኮይኑ፣ ሆስፒታላት፣ ፋብሪካታት መስተ፣ ጋራጃት፣ ኣብያተ ዕዮን ወዘተ ተጠቀምቲ ምንባረን ይፍለጥ። ሚኒስትሪ ጥዕና ዋሕዲ ቀረብ ኦክስጅን ንምውሓስ ኣብ መወከሲ ኣብያተ ሕክምና ኦሮታ ንምጽዋዕን ከፍሪ ከም ዝጀመረ ይፍለጥ። እዚ ኣብ መንደፈራ ተተኺሉ ዘሎ ድማ እቲ ሆስፒታል ንዝህቦ ኣገልግሎት ከዕብዮ ትጽቢት ይግበረሉ። እቲ ብክኢላታት ኣፕቴክ ኣፍሪካ ዝተተኽለ ጸሓያዊ ጸዓት ነቲ መፍረ ኦክስጅን ኣድላይ እዩ ዝበለ መትከል፣ ብምቁርራጽ ኤሌክትሪክ ከይተጸልወ ሙሉእ ኣገልግሎት ንክህብ ከም ዝሕግዝ ይግለጽ። እቲ ጸሓያዊ ጸዓት ነቲ መፍረ ኦክስጅን ጥራይ ዘይኮነ፣ ዋላ ነቲ ካልእ ንጥፈታት ናይቲ ሆስፒታል ክሕግዝ ስለ ዝኾነ፣ ገለ ፍሉይ ሕክምና ዝደልዩ ሰባት ናብ ኣስመራ ዝለኣኹ ንዝነበሩ ከግድሎ እዩ ክብል ገሊጹ። ቀረብ ኦክስጅን ኣብ ኣገልግሎት ጥዕና ወሳኒ ተራ ዘለዎ ኮይኑ፣ ክፍሊ መጥባሕቲ ብዘይ ኦክስጅን ኣይሰርሕን እዩ። ኣብ ክፍሊ ጽኑዕ ምክትታል ICU ዝኣትዉ ተሓከምቲ ብመንገዲ መካኒካዊ ቬንቲለራት ሓገዝ ኦክስጅን ይረኽቡ እዮም። ክፍሊ ሕክምና ህጻናትን ቆልዑን መንደፈራ ካብ ኣስመራ ቀጺሉ ቅድሚ መዓልቶም ንዝተወልዱ ኮነ ትሕቲ ሚዛን ዝተወልዱ ህጻናት ክንክን ከም ዝህብ ይፍለጥ። ነዚ ኣገልግሎት ድማ ኦክስጅን ኣዝዩ ኣድላይ ብምዃኑ፣ እቲ መወከሲ ሆስፒታል ባዕሉ ስለ ዘፍርዮ ብዙሕ ኣስተዋጽኦ ክገብር ትጽቢት ይግበረሉ። ኣካያዲ ስራሕ ኣፕቴክ ኣፍሪካ መትከል ዘርኣይ፣ ነቲ ዝተኸልዎ ጸሓያዊ ጸዓት ን3 ዓመት ከም ዘካየድዎን ጽገንኡ ከም ዝከታተሉን ገሊጹ። ብተወሳኺ ንክኢላታት ናይቲ ሆስፒታልን ቴክኒካዊ መዳዩ ንዘካየድዎን ስልጠና ከም ዝሃቡ እውን ሓቢሩ። ኣፕቴክ ኣፍሪካ ኣብ ተተካኢ ጸዓት ዝዓዪ ኮይኑ፣ ኣብ 35 ሃገራት ዓለም ዝተፈላለየ ፕሮጀክታት ምምንጫውን ምዝርጋሕን ኤሌክትሪክሲቲ፣ ምጭንጓዕ ማይ፣ ምኹዓት ማይ፣ ንመስኖኣዊ ሕርሻ ዘገልግል ጸዓት ወዘተ ዘተግበረ ብደረጃ ኣፍሪቃ ኣብ ቅድሚት ካብ ዝስርዑ ትካላት እዩ። ኣብ ዓበይቲ ሆስፒታላት ደቡብ ሱዳን፣ ሰራልዮን፣ ዲሞክራሲያዊት ሪፖብሊክ ኮንጎ፣ ማእከላይ ኣፍሪቃ፣ ሶማልያ ወዘተ ጸዓታዊ ጸዓት ከም ዝተኸሉ መትከል ይገልጽ። እዚ ትካል መሰረቱ ካብ ኤርትራ ዝነቐለ እኳ እንተኾነ፣ ብኸምዚ ደረጃ ኣብ ኤርትራ ንጥፈታቱ ከካይድ ግን እዚ ፕሮጀክት ናይ መጀመርቱ እዩ። ፕሬዚደንት ኢሳያስ ናይ ኣምባሳደራት መረጋገጺ ተቐቢሉ። ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ንግሆ ኣብ ኣጋይሽ መቐበሊ ደንደን ናይ ሓሙሽተ ነበርትን ዘይነበርትን ኣምባሳደራት መረጋገጺ ወረቐት ተቐቢሉ። መረጋገጺ ዘቕረቡ ነበርቲ ኣምባሳደራት ድማ ኣምባሳደር መስሓል ሓምዲን ቢ ኣልጎሪኒ ንግስነት ስዑዲ ዓረብ፣ ሚኒስተር ኣልፎንሶ ዲ ሩይሶ ካብ ሪፖብሊክ ኢጣልያ፣ ሚስተር ኦሌግ ፔትሮንኮ ካብ ፌደሬሽን ሩስያ፣ ኣቶ ኦሳማ ኣሕመድ ዓብደልባሪ ካብ ሪፖብሊካን ሱዳን፣ ከምኡውን ወይዘሮ ጆኣና ዳርሚልን ካብ ልኡኽ ሕብረት ኤውሮጳ እየን። እቶም መረጋገጺኦም ዘቕረቡ ነበርቲ ዘይኮኑ ኣምባሳደራት ዶክተር ኣሌክስ ካርስተን ካብ ኮሞንዜል ኣውስትራልያ፣ ሚኒስተር ሚኬል ሚኮርቺኪ ካብ ሪፖብሊክ ፖላንድ፣ ሚስተር ሁሲን ሲዲ ዓብደላ ካብ እስላማዊት ሪፖብሊክ ሞሪታንያ፣ ሚስተር ኣልፍሬድ ሙሳና ካብ ሪፖብሊክ ዛምቢያ፣ ሚስተር ዶልጉዮ ኣልበርት ካብ ኮት ዲቫር፣ ሚስተር ኤርሰት ሮሞቺ ካብ ሪፖብሊካን ሩዋንዳ፣ ከምኡውን ሚስተር ኣፖሃምጋስ ሲራ ኩማራ ሲና ቪራታ ካብ ዲሞክራሲያዊት ሶሻሊስት ሪፖብሊክን ሲራሊንካን እየን። እቶም ኣምባሳደራት ካብ ነናቶም መራሕቲ ሃገራትን መንግስቶምን ናብ ፕሬዚደንት ኢሳያስ ኣፈወርቂ ናይ ሰናይ ድሌት መልእኽቲ ኣመሓላሊፎም። ክልተኣዊ ዝምድናታት ምሕዝነትን ምትሕብባርን ኣብ መንጎ ዓዶምን ኤርትራን ዝያዳ ንምድልዳል ዝኣተዎ ቃልን ኣመሓላሊፎም። ምስ ኤረና ኣብ ዝሃብዎ መደረ ኣምባሳደር መሻል ሓምዲን ቢል ኣልጎርኒ ንግስነት ስዑዲ ዓረብ፣ ሚስተር ኣልፎንሲ ሮሲ ካብ ሪፖብሊካን ኢጣልያ፣ ኣቶ ዑስማን ኣሕመድ ዓብደልባሪ ካብ ሪፖብሊካን ሱዳን፣ ከምኡውን ወይዘሮ ጆኣና ዳርሚልን ካብ ልኡኽ ሕብረት ኤውሮጳ ሕውነታውን ድልዱልን ዝምድናታት ንምድልዳል ምስ ኤርትራ ሓባራዊ ምትሕብባር ንምምዕባል ንምድንፋዕን ሃገራተን ዘለወን ድሌትን ድልውነትን ገሊጸን። ኣምባሳደር ኣልፎንሲ ዲ ሶሪ ካብ ሪፖብሊካን ኢጣልያ ዝምድና ኤርትራን ኢጣልያን ታሪኻውን ቅኑዕን ምዃኑ ብምጥቃስ፣ ምስ ፕሬዚደንት ኢሳያስ ኣፈወርቂ እቲ ዝምድና ዝያዳ ተጠናኺሩ መንገድታት ፍረ ዘለዎ ዘተ ከም ዘካየደ ገሊጹ። ኣምባሳደር ኦሳማ ኣሕመድ ዓብደልባሪ ካብ ኣቦ ወንበር ልኡኽ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃን ሰላምታን ምስጋናን ኣብ ዘመሓላለፈሉ እዋን፣ ካብ ዝተፈላለየ ጽላታት ዘሎ ታሪኻዊ ዝምድናታት ዝያዳ ንምጥንኻር ድልውነቱ ገሊጹ። ወይዘሮ ጆኣና ዳርሚን ብወገነን ኣብ ዞባዊ ሰላምን ምርግጋእን ዘተኮረ ጉዳያት ምስ ፕሬዚደንት ኢሳያስ ከም ዝተዘራረባ ኣመልኪተን። ተራን ተመክሮን ኤርትራ ንኤውሮጳዊ ሕብረት ልዑል ተገዳስነት ከም ዘለዎ ብምግላጽ፣ ኣብ ቀርኒ ኣፍሪቃን ዞባ ቀይሕ ባሕርን ሰላምን ምርግጋእን ምስ ኤርትራ ክትሰርሕ ድልውነታ ገሊጻ። ኣብቲ ኣጋጣሚ ሚኒስተር ዑስማን ሳልሕ ሚኒስትሪ ጉዳያት ወጻኢ ተረኺቦም ነይሮም እዮም። ኲናት ዩክሬን ደው ንምባል ዝተኻየደ ዝርርብ ዕዉት ከም ዘይነበረ ተገሊጹ። ኣብ መንጎ ፕሬዚደንት ሩስያ ቭላድሚር ፑቲንን ላዕለዋይ ልኡኽ ፕሬዚደንት ኣሜሪካ ዶናልድ ትራምፕን ን5 ሰዓታት ዝተኻየደ ዝርርብ ሰላም ዩክሬን ዕዉት ነይሩ ክበሃል ብዘይከኣል መንገዲ ከም እተዛዘመ ተሓቢሩ። ይኹን እምበር ፕሬዚደንት ፑቲን ብኣሜሪካ ንዝቐረበ ኣብ ዩክሬን ዝካየድ ዘሎ ኲናት ከብቅዕ ንዝጠልብ ገለ እማመታት ከም ዝተቐበሎ ቤት ጽሕፈት ክሬምሊን ዝሓለፈ ረቡዕ ኣብ ዝሃቦ መግለጺ ሓቢሩ እዩ። እቲ ቤት ጽሕፈት ወሲኹ ፕሬዚደንት ፑቲን ንኻልኦት ዘይተሰማምዓሎም እማመታት ከም ዝጸገነንን ሩስያ ኣብ ስምምዕ ንምብጻሕ ዝወሰደ ግዜ ይውሰድ ምስ ኣሜሪካውያን ልኡኻት ክትራኸብ ድልውቲ ምዃና ድማ ከም ዝሓበረን ኣረዲኡ። ሰበ ስልጣን ሩስያ እቲ ዝርርብ ሃናጺ እኳ እንተነበረ፣ ኣብ ገለ ንመሬታዊ ግዝኣታት ክልቲኤን ሃገራት ዝምልከት ወሰንቲ ነጥብታት ግና ኣብ ስምምዕ ከም ዘይተበጽሐ ሓቢሮም። እዚ ከምዚ ኢሉ እንከሎ፣ ሓላፊት ሕብረት ኤውሮጳ ኡርሱላ ቮን ደር ሌየን፣ ሕብረት ኤውሮጳ ኣብ 2007 እታው ባህርያዊ ጋዝ ሩስያ ንምቁራጽ ኣብ ግዝያዊ ስምምዕ ከም ዝበጽሐ ገሊጻ። ኣቐዲሙ ፑቲን መራሕቲ ኤውሮጳ ኲናት ዩክሬን ደው ንምባል ንዘቕረብዎ ጠለባት ቅቡል ኣይኮነን ብምባል ድሕሪ ምንጻግ፣ ምስ ኤውሮጳ ክንዋጋእ ኣይኮንናን፣ ኤውሮጳ ምሳና ክትዋጋእ እንተደልያ ግን ንሕና እውን ድሉዋት ኢና ክብል ኣጠንቂቑ ምንባሩ ኣይርሳዕን። ኬንያ ኣብ ልዕሊ ወታደራት ብሪጣንያ ዘቕረበቶ ዝርዝር ክስታት ጾታዊ ዓመጽ ተገሊጹ። ባይቶ ኬንያ ወታደራት ብሪጣንያ ኣብታ ሃገር ኣብ ዝስልጥንሉ እዋን ንዓሰርተታት ዓመታት ዝጸንሐ ጾታዊ ዓመጽ፣ ቅትለት፣ ግህሰት ሰብኣዊ መሰላትን ብርሰት ከባቢን ፈጺሞም ክብል ከሲሱ። እቲ ጸብጻብ ኣብ ጥቓ ወታደራዊ መደበራት ታዕሊም ኣብ ዝርከባ ምምሕዳራትን ላይኪፒያን ሳምቡሩን ካብ ዝርከቡ ማሕበረሰባት ዝተረኽበ ዘሕዝን ምስክርነት ብዝርዝር ሒዙ ኣሎ። እቶም ወታደራት እቲ ባይቶ ምስ ዘካየዶ ዝነበረ መርመራ ምትሕብባር ብምእባዮም ካብ ተሓታትነት ብምህዳም ይኽሰሱ። ኣብ ኬንያ ዝርከብ ላዕለዋይ ኮሚሽን ዓባይ ብሪጣንያ ብሸነኹ ዝሃቦ ርእይቶ ኣብቲ ቀረባ መደምደምታታት እቲ ጸብጻብ ዘይምንጽብራቑ ከም ዘሕዝኖ ብምግላጽ፣ ነቲ ክስታት መርትዖ ምስ ዝቐረበ ምሉእ ብምሉእ ኣብ ትሕቲ ስልጣንና ንምጽራይ ድሉው ምዃኑ ኣረጋጊጹ። ወታደራት እንግሊዝ ንዓሰርተታት ዓመታት ኣብ ኬንያ ዝርከብ ኣሃዱ መሰልጠኒ ሰራዊት እንግሊዝ ባቱክ ክስልጥኑ እኳ እንተጸንሑ፣ ህላዌኦም ግና ካብ ነዊሕ እዋን ኣትሒዙ ከካትዕ ጸኒሑ እዩ። ወታደራት ብጉድለት ስነ ምግባርን ግህሰት መሰላትን እዮም ዝኽሰሱ። ኣብ ዓመት ልዕሊ 1000 ወታደራት ኬንያ ስልጠና እንግሊዝ ክወስዱ እንከለዉ፣ ብኣሽሓት ዝቑጸሩ ወታደራት ዓባይ ብሪጣንያ ንልምምድ ናብ ኬንያ ይለኣኹ እዮም። ኮሚቴ ምክልኻል ባይቶ ኬንያ፣ ሚኒስትራት ስለያን ጉዳያት ወጻእን ብሓባር ድሕሪ ዘካየዶ 2 ዓመት ዝወሰደ መርመራ፣ 94 ገጻት ዝሓዘ ጸብጻብ ክወጽእ እንከሎ፣ ባቱክ ብቐጻሊ ጥሕሰት ስነ ምግባር፣ ምግሃስ ሰብኣዊ መሰላትን ከምኡውን ኣብ ከባቢ ብዝበጽሑ ጉድኣትን ስክፍታታት ዕዮን እዩ ከሲሱ። እቲ ፓኔል ካብ ግዳያት፣ ሲቪላት፣ መራሕቲ ማሕበረሰብ፣ ሲቪላዊ ማሕበረትን መንግስታዊ ትካላትን ብጽሑፍ ቃልን ዘቕረቦ ርእይቶታት ከም ዝኣከበ ሓቢሩ። እቲ ጸብጻብ ኣብ እዋን መርመራ ማሕበረሰባት እቲ ከባቢ፣ ወታደራት ባቱክ ብዝተሳተፈ ህዝባዊ ባእስን ሓደጋታት ትራፊክን ሓዊሱ ቅትለት፣ መጥቃዕትን ምጉዳል ኣካላትን ከም ዘማረሩ ይሕብር። ብተወሳኺ ባቱክ ከም መሻርኽቲ ልምዓት ዘይኮነስ ከም ጎቦጣዊ ህላወ እናተራእየ ይመጽእ ከም ዘሎን ግዳያት ዝበጽሖም በደላት መግዛእታዊ በደላት የመሳስሉ ከም ዝነበሩን ይገልጹ። ካብቶም ዝኸፍኡ ተርእዮታት ኣብ 2012 ዝተፈጸመ ቅትለት ኣግነስ ዋንጂሩ ኮይኒ ሬሳታ ግዳይ ድሕሪ 3 ወርሒ ኣብ ማእከላይ ዕርዲ ከተማ ናዩኪቢ ኣብ ዝርከብ ታንከር ማይ ሆቴል ታንክያ ተረኺባ። ኣግነስ ሓደ ምሸት ምስ ወታደራት እንግሊዝ ከም ዘሕለፈት ይግለጽ። እቲ ፓኔል ኣብዚ ጉዳይ ፍትሒ ብምድንጓዩ ዘይዕግበት ከም ዝተፈጠረ ገሊጹ እዩ። መስርሕ መርመራ ኣባላት ባቲኪም ብዝተባህሉ ዘይግቡእ ምትእትታው ዕንቅፋትን ከም ዘጋጠሞ፣ እዚ ድማ ብመስርሕ ፍትሒ ዕንቅፋት ኮይኑ ይቕጽል ኣሎ ክብል ወሲኹ ገሊጹ። ብቕትለት ዋንጂሩ ዝተኸሰ ወታደር ብሪጣንያ ነበር ኣብ ዓባይ ብሪጣንያ ትእዛዝ ማእሰርቲ ድሕሪ ምውፅኡ ኣብ ዝሓለፈ ወርሒ ኣብ ትሕቲ ቀይዲ ከም ዝኣተወን ሕጂ ድማ ናብ ኬንያ ተመሓላሊፉ ክወሃብ ትጽቢት ይግበር። ንሱ ግን ነቲ ክሲ ክነጽጉ እንከሎ፣ ጠበቓታቱ ድማ ነቲ ኣሕሊፍካ ምሃብ ንምቅዋም ከም ዝተዳለዉ ይገልጹ። እስራኤል ፍልስጤማውያን ብመስመር ራፋሕ ክወጹ ኣፍቂዳ። እስራኤል ፍልስጤማውያን ኣብ ዝመጽእ ቀረባ መዓልታት ዳግማይ ክኽፈት ምዃኑ ብዝገለጸቶ መስመር ራፋሕ ኣቢሎም ካብ ወሽመጥ ቃዛ ክወጹ ከተፍቅድ ምዃና ገሊጻ። ዋላ እኳ ዕጡቕ ጉጅለ ሓማስ ኣብ ዝሓለፈ መዓልታት ገለ ክፋል ኣካላት ናይቶም ጅሆ ተታሒዞም ዝነበሩ እስራኤላውያን እንተረከበ፣ መንግስቲ እስራኤል ግና በቲ ብመንጎኝነት መንግስቲ ኣሜሪካ ዝተበጽሐ ስምምዕ ምቁራጽ ተኹሲ ክቕየድ ምዃኑ እዩ ዝሕበር ዘሎ። ብሰንኪ እቲ ዝጠፍአ ክፋል ኣካላት ናይ ክልተ ጅሆ ተታሒዞም ዝነበሩ እስራኤላውያን፣ ቀዳማይ ምዕራፍ ናይቲ ኣብ መንጎ እስራኤልን ሓማስን ዝተበጽሐ ስምምዕ ምቁራጽ ተኹሲ ደው ከየብል ተሰጊኡ ምጽንሑ ዘመልክት ጸብጻባት፣ እስራኤል ንመስመር ራፋሕ ክትከፍቶ ቃል ብምእታዋ ግን ንገለ ክፋል ናይቲ ውጥን ንቕድሚት ተሰጉሞ ከም ዘላ ዘመልክት ምዃኑ ኣረዲኦም። ቀዳማይ ምዕራፍ ናይቲ ዝተበጽሐ ስምምዕ ምቁራጽ ተኹሲ ምስ ምምላስ ናይቶም ዝተረፉ ክልተ ጅሆታት ክዛዘም እዩ ዝግባእ ነይሩ። ይኹን እምበር ሓይልታት ፍልስጤም ነቲ ተረፍ ኣካላት ኣብታ ብኲናት ዝተሃስየት ቃዛ ዘሎ ፍርስራስ ኣባይቲ ይደልይዎ ከም ዘለዉ እዮም ዝሕብሩ። ውድብ ጥዕና ዓለም ንዝሓሸ ሕክምናዊ ክንክን ካብ ቃዛ ንዝወጹ ዘለዉ ልዕሊ 16,500 ዝሓመሙን ዝተወጉን ፍልስጤማውያን ከም ዘለዉ እዩ ዝገልጽ። ዝኸበርኩም ተኸታተልቲ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ብምጽናሕኩም ብልቢ ነመስግን። በብዘለኹሞ ሰላም ተመነና።